ሰላም ዝኸበርኩም ተዓዘብቲ፣ ንሎሚ 3 መጋቢት ዝተዳለወ ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ትሳተፎ ዘላ ዙር ኣሚሳ ቦንጎ ሎሚ ቀጺሉ ነይሩ። ውጽኢቱ እዚ ዝስዕብ እዩ። ብUCI ናይ 2.1 መዐቀኒ ዘለዎን ኣብ ኣህጉርና ኣፍሪቃ ዝሓየለ ዙር ተባሂሉ ዝእመነሉን ዙር ኣሚሳ ቦንጎ ሓምሻይ መድረኹ ሎሚ 3 መጋቢት ኣካይዱ። ኣብዚ ናይ ሎሚ ውድድር ተቐዳደምቲ ካብ ላምብረነ ተበጊሱ ኣብ ካንጎ ዝተዛዘመ ናይ 144 ኪሎ ሜተር ውድድር ኣካይዶም። ናይ ሎሚ ውድድር ጎላጉል ዝበዝሖ ብምንባሩ ሓያል ዝኾነ መጥቃዕትታት ክካየደሉ ውዒሉ። ሰለስተ ኤርትራውያን ዝርከብዎም 13 ተቐዳደምቲ ንዓባይ ጉጅለ ናይ ኣስታት 10 ደቓይቕ ፍልልይ ብምንጻፍ እዮም ናብ ቅጽበታዊ ውድድር ዘምርሑ። ፈረንሳዊ ዮሃን ጊነ ካብ ክለብ ዳይሬክት ኤነርጂ ብ3 ሰዓትን 13 ደቂቕን 38 ካልኢትን ቀዳማይ ኮይኑ ክዕወት እንከሎ፣ ሞሮካዊ ሙኒር ማክሹን ካልኣይ፣ ኤርትራዊ ተቐዳዳማይ ክለብ ባይክ ኤድ ሜሮን ተሾመ ድማ ሳልሳይ ደረጃ ብምሓዝ ውድድሮም ዛዚሞም። ብዘይካዚ ኤርትራዊ ኣባል ጋንታ ኢንተር ፕሮ ሳይክሊን ኣካዳሚ ተስፎም ዑቕባማርያም ሻውዓይ ኮይኑ ውድድሩ ክዛዝሞ እንከሎ፣ ኣባል ሃገራዊት ጋንታ ኤርትራ ዓወት ሃብቶም ድማ 10ይ ኮይኑ ውድድሩ ፈጺሙ። ክሳብ ሕጂ ተኻይዱ ብዘሎ መሰረት ውድድር ፈረንሳዊ ዮሃን ጊነ ካብ ክለብ ዳይሬክት ኤነርጂ በዚ ሎሚ ዘመዝገቦ ዓወት ተሓጊዙ ብ13 ሰዓትን 20 ደቂቕን 36 ካልኢትን መራሒ ናይዚ ንመበል 12 ግዜኡ ዝካየድ ዘሎ ዙር ኣሚሳ ቦንጎ ብምዃን ናብ ዝቕጽል መድረኽ ክኣቱ እዩ። ኣብ መበል 16 ተርታ ዝቐነየ ተስፎም ዑቕባማርያም ካብ ክለብ ኢንተር ፕሮ ሳይክሊን ኣካዳሚ ካብ መራሒ እዚ ውድድር ብ16 ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ወዲ ጋንቱ ንሜሮን ተሾመ ዝኾነ ጀርመናዊ ኒቆዲሞስ ሆለር ብተመሳሳሊ ግዜ ሳልሳይ ኮይኑ ይስዕቦም። ሜሮን ተሾመ ካብ ባይክ ኤድ ብ22 ካልኢት ድሒሩ ኣብ ሻውዓይ ክቕመጥ እንከሎ፣ ዓወት ሃብቶም ካብ ሃገራዊት ጋንታ ኤርትራ ካብ መራሒ ፈረንሳዊ ዮሃን ብ30 ካልኢት ድሒሩ ሻምናይ ኮይኑ ምስ ቀዳሞት 10 ተሰሪዑ ኣሎ። ብነጥቢ ስታንሲላው ባዙኩ ካብ ሚንስክ ሳይክሊንግ ክለብ ብ80 ነጥቢ ክመርሕ እንከሎ፣ ኣባል ሃገራዊት ጋንታ ኤርትራ ዓወት ሃብቶም ብ33 ነጥቢ ኣንበሳ ዓቐብ ብምዃን ይመርሕ ኣሎ። ዘመንፈስ ሰለሙን ብ14 ነጥቢ ይስዕቦ። ካብ መንእሰያት ኣብ 12 ደረጃ ተቐሚጡ ዝቐነየ ዓወት ሃብቶም ካብ ሞሮካዊ ሶፊያን ሰሓዊ ብ13 ካልኢት ድሒሩ ኣብ ካልኣይ ተርታ ይርከብ። ብደረጃ ጋንታ ድማ ሃገራዊት ጋንታ ኤርትራ ሓምሻይ ደረጃ ሒዛ ትስዕብ ኣላ። ኣትሌታት ሃገራዊት ጋንታ ኢጣልያ ኣብ ኣስመራ ምስ ኤርትራውያን ኣትሌታት ልምምድ የካይዱ ኣለዉ። ነቲ ዘካይድዎ ዘለዉ ልምምድ ኣመልኪቱ ነቶም ኣትሌታት መሪሑ ዝመጸ ኣሰልጣኒ ሃገራዊት ጋንታ ኣትሌቲክስ ኢጣልያ ሲኞር ማሲሞ ማኞነ ኣብ ዝሃቦ መግለጺ፣ ገለ ካብ ኣትሌታት ሃገራዊት ጋንታ ኢጣልያ ኣስመራ ንዘለዋ ናይ ጽፍሒ ባሕሪ ብልጫ ክምዝምዙ ብምባል ኣብ ኣስመራ ልምምዶም ከካይዱ ከም ዝመረጹ ድሕሪ ምግላጽ፣ ምስ ኤርትራውያን ኣትሌታት ብሓባር ዝገብርዎ ዘለዉ ልምምድ ሰፊሕ ናይ ተመክሮ ምልውዋጥ ባይታ ዝሓቖፈ ስለ ዝኾነ ዓብዪ ተመክሮ ምዃኑ ገሊጾም። ኤርትራን ኤርትራውያን ኣትሌታትን ኣብ ዓውዲ ኣትሌቲክስ ዓብዪ ስምን ዝናን እዩ ዘለዎም። ካብ ኤርትራውያን ኣትሌታት እንቐስሞ ዘለና ተመክሮ ድማ ዓብዪ እዩ ድሕሪ ምባል፣ ንጥፈታቶም ኣካል ናይቲ ድልዱል ሰረት ዘለዎ ዝምድና ኤርትራን ኢጣልያን ምዃኑ ኣረዲኡ። ን30 ዓመታት ዝጎየየ፣ ኣብ ብዙሓት ዓበይቲ ኣህጉራዊ ውድድራት ዝተዓወተን ብሉጽ ደረጃ ዘመዝገበን ሩጀሮ ፔቴሌ ድማ፣ ኤርትራውያን ኣትሌታት በጺሖሞ ዘለዉ ደረጃ ዓቢ ምዃኑ ድሕሪ ምግላጽ፣ ምስዞም መምህራንና ክኾኑ ዝኽእሉ ኣትሌታት ተመክሮ ኣብ ምልውዋጥ ዓቢ ስራሕ ሰሪሕና ዘለና ይመስለኒ። ተስፋ ይገብር ድማ እዚ ኣብ ኣስመራ እንሰርሖ ዘለና ልምምድ ምንጪ ዓወታትና ክኸውን ክብል እንከሎ፣ ኣብ ናይ ፍርቂ ማራቶን ውድድር ዓለም ዓብዪ ስም ዘለዎ ኣትሌት ዳንኤል ሜኒቺ ብወገኑ፣ ካብ ጽሙው ልምምድ ናይ ሃገሮም ተኣልዮም ኣብ ኣስመራ እሞ ድማ ምስ ከምኦም ኣትሌታት ብዘይ ዝኾነ ይኹን ጸቕጢ ልምምዶም ብጽፈት የካይዱ ምህላዎም ድሕሪ ምግላጽ፣ ንልምምድን ስልጠናን ናብ ብዙሓት ልዑል ብራኸ ኣለወን ዝበሃላ ሃገራት ተንቀሳቒሰ እየ፣ ከም ኣስመራ ንልምምድ ምችእቲ ዝኾነት ከተማ ግን ኣየጋጠመትንን ኢሎም። ግጥማት ኩዕሶ እግሪ ሱፐር ዲቪዥን ዞባ ማእከል ትማሊ ሓሙስ ብክልተ ጸወታታት ኣብ ስታዲየም ኣስመራ ቀጺሎም። ፈለማ ዝተጻወታ ሲቲ ሰንተርን ኣኽርያ ሰላምን እየን። ሲቲ ሰንተር ድማ ቅድሚ ዕረፍቲ ካብ ሚልክያስ ተኽለማርያምን ዓብዱ ኢብራሂምን፣ ድሕሪ ዕረፍቲ ድማ እንደገና ካብ ዓብዱ ኢብራሂምን ሳምሶም ኪዳንን ብድምር ኣርባዕተ ሸቶታት ብምምዝጋብ 4 ብ0 ተዓዊታ። ኣብ ካልኣይ ግጥም ገዛ ባንዳን ገጀረትን ተጻዊተን። 6 ነጥቢ ኣዋህሊላ ዝነበረት ገዛ ባንዳ ኣብዛ ግጥም እዚኣ እንተ ደኣ ተዓዊታ መሪሕነት ትሕዝ ስለ ዝነበረት ካብ ፈለማ ንጸወታኣ ብሓያል ሞራል እያ ኣትያቶ። ከም ውጽኢት ናይዚ ድማ ኣብ 16 ደቂቕ ካብ ያሬድ ኪዳነ፣ መበል 29 ደቂቕ ድማ ካብ ኣቤል ወልደዮሃንስ ብዝረኸበተን ሸቶታት 2 ብ0 መርሐት። እንተኾነ ኣብ መበል 31 ገጀረት ፍጹም ቅላዕ ስለ ዝረኸበት ምሩጽ ሃብቶም ቀሊዑ ድማ ኣመዝጊብዋ። ንዕረፍቲ 2 ብ1 ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ኣብ መበል 90 ደቂቕ ገዛ ባንዳ ብስምኦን ኣስመላሽ ሳልሰይቲ ሸቶ ብምምዝጋብ 3 ብ1 ተዓዊታ። 9 ነጥቢ ብምውህላል ድማ መሪሕነት ጋንታታት ሱፐር ዲቪዥን ዞባ ማእከል ተረኪባ።